سلام يجعلنا قبلنا كل كورنات عالم كوينكم مدبات مرب نيوز اب تكهاتل زلهم كبرات تكهاتلتين ساعة زحزنا محدش حبرتها حزنا لكم مسينا لنا نمكهتلكم نعدم تبورر تحيلتات تقوبي زولو معراب تقرأي زملكات بفيدرال منغستيز توسان حد هزوز زغان مشترا وسان اللو بزعبا نسو قال لنا باخن كنبلوينا تبورر تحيلتات تقوبي زولو معراب تقرأي زملكات منغست فيدرال اب زغاربا غزي وسين وزدبا زنبارا ناي مرس اكللو بقاتتانا فيدرال زبل مرغزي كامز تقلبسن مشترا واخيبان تخيدلو خامز غنين نزعيبو دما توسان سحتت كامز غنن وسينو مالو بز مسرت دما اب مولو تقرأي من معينة مرزا خمزي كايدن اتناي معراب تقرأي رايان كبابتاتون مساسالي من معينة مرزا خمزي كايدولون وازي ما ريدو تسابسي بولو زي زملكات سفع زبل مرداتا نواهن كنابلينا بفيدرال منغستو بيلو ابل عليه حزب تግራይ ዝተነበረ ክልከላ ድጎማ በጀት ኣብ ሓፂር እዋን ክፍታሕን ናብ ንቡር ኢኮኖሚያዊ ረኽቢ ክምለስን ተዘይኪሉ ትግራይ ነዚ ኩነታት ሰቂላ ከም ዘይትሪኦን ህፁፅ ስጉምቲ ንምውሳድ ከም እትግደድን ኣባል ፈጻሚ ህወሓት ዝኾኑ ዶክተር ኣብርሃም ተኸስተ ጠንቂቖሎ ብዛዕባ እዚ እውን ከለኽብል ኢና እዚ ከምዚሉ ንሃለዎ ድማ በአምባሳደራት ሕብረት አውሮፓ ዝተመርሐ ጉጅለ ልኡኽ እቲ ኣብ መንጎ ፌደራል መንግስትን ህወሓትን ዝተፈጥረ ዘይምርድዳእ ናብ ጎንፂ ከየምርሕ ምሽጥራዊ ዝኾነ ሽምግልና ይገብረሎን ከም ዘሎን ዛጊድ ግን እቲ ሽምግልና ምንም ፍረ ከም ዘይፍሬን ዝበፅሐና ሓበሬታ የመላኽተሉ ነዚ ስዒቡ ድማ እቲ ኣብ መንጎ ፌደራልን ህወሓትን ዘሎ ምፍጣጥ እናገደደ ይኸይድ ከም ዘሎን እቲ ሽምግልና እውን በአምባሳደራት ሕብረት አውሮፓ እናተመርሐ ብዙሓት ፃዕርታት ይካየዱ ከም ዘለውን ዘረጋገፁ ናይ ሓበሬታ ኮይነሎ ብዝርዝር ናባኹም ክነብሎ ኢና كبرت تغاتلتي مجمرة اتيكا بحمراء ويكا معرب تقرأي زملكت توسنا حدا ومشراو زخنا وسانا لو نسو زملكت حدا تبو حبريت أن تسمعي زركب اتي بورر تحيلتات تقوبي تزولو معرب تقرأي زملكت منغست فيدرال اب قربا غزي وسين وزنبره ناي مرز اكللو بقاتتنا فيدرال زبل مرغزي كامز تقلبسن مشتراو اخي وانا تخيلو كامز غنين نزو سيعبو دما توسانا سحتت كامز غنن وسينو مالو بز مسرت دما اب مولو تقرأي منم عينت مرز اخم زي كايدن اتي ناي معرب تقرأي رايان كباب تاتون بتمساسالي منم عينت مرز اخم زي كايدولنا اب اخيبهم دمديمو مالو كم صبصب وازيما راديو دما اتوم ناي ورر تحيلتات توكل تخوينهم اب فيدرال تسرحو زلو تسفحفح تحيلتات قريتهم يقولوا خم زلون قالي على بزعوا زي خري خلنا حتر بزبله ملكعو ابز حلف سومنات بتي فيدرال منكسي ويكا ناي فيدريشن مغربي تبحال انا مرصا بورد اثيوبيا زم حلف حدا وسانه نيرو تتزاززوت وسانه نسو دما اتي ناي معراب تግራይ እና ተቆሪጡ ንበይኑ ካብ ትግራይ ወፃኢ ኮይኑ መረፃ ክልሉ ክካይደሉን በቀጥታ ድማ ናብ ተወከልቲ ህዝቢ ድምፁ ክመርጽ ከም ዝኾነ ነው ተሓቢሩ ነይሩ በተመሳሳሉን አብራያ ማለት እዩ ተኾነ ግን እዚ አካይዳ እዚ ካብ ትግራዋይ ካብ ኩሉ ካብ ኣብ ኩሉ ዓለም ዘሎ ትግራዋይ بقطتان بحد دمصن خقاومو بمخالون از نگرزي صعبينو خبيدو يلو خمز گمگمن فيدرال منغستي از نگرزي اندحر تفصامو خوينو اب لعل فيدرال بلصغنان عبي كسارا خغاطمنا خمز خلن عبي ودقتن كم زخونه يلوم يوم گمگيمم زلو بزنا يلوم قنا مشترا اخيبهم اتي اخيبهم بزح كتعزل عليك قطع خوينو رخيبنا يو خمتي زبصحنا حبريتان خوينو ብዙሓት አፍቲ አኺባ ተሳተፉ አካላት ከምዚ ይደገፉውን እንተኾነ ግን ተወሰኑ ሰባት ግን ሕዝውን ተኸክል እዩ እቲ ውሳነ ንሱት ናይ ፌደሬሽን መግረቤት ወይ ካት ናይ ምርጫ ቦርድ ንዑ ዝምልከት እቲ ተኸክል እዩ ከም ዝበሉን እዩ ዝበፅሐና ሓበሬታ ቃል ይሕዘሎ እንተኾነ ግን እዚ ነገር እዚ ውሳነ እዚ ከይፀደቀ ተሪፈሎ ኳዳስ በአንጻሩ ተወሰነ ንሱ ተገልቢጡ ከም በሓድሽ ክረአን ምንም ዓይነት ምርጫ ኣብ ኩሉ ትግራይ ኣፍቲ ቀድሞ ኮይናት ዝነበረት ትግራይ ሙሉእ በሙሉእ ምርጫ ክግበር ከም ዘይኾነን እዩ ተወሰነ ተወሲኑ ዘሎ ማለት ክብረት ተኸታተልቲ እዚ ብጣዕሚ ጽቡቕ ምዕባለ እዩ ኣፍቲ ቀድሞ ሕዚ ተቆሪጹ ንበይኑ ተወሲዱ ዝነበረ መሬትና ሕዚ እውን ብወረር ተሓይልታት ተጎቢጡ ዘሎ መሬትና ክካየድ ተሓሲቡ ዝነበረ መረፃ ምስ ሙሉእ ትግራይ አፍቲ ብነፃ ወፂ ዘሎ ትግራይ ምንም ዓይነት መረፃ ስለዘይለ እቲ ቦረርት ዘሎ ትግራይውን መረፃ ክግበረሉ ኣይግበረሉን ኣይከኣልን ተባሂሉ እዩ ተወሲኑ ዘሎ እዚ ጽቡቕ ሓበሬታ እዩ ሕዚ ግን ኩላትና ነዚ ነገር እዚ ክንቃለሰሉ ይግባአና ክብለኩም ይደል خبرت ተኸታተልቲ እዚ ሓበሬታ እዚ ሼር ምግባር ከይትርስዑና ኩሉ ማሕበረሰብና ንኽበፅሕ بفيدرال منغستو بيلو اب لعل تግራይ ዝተነበረ ክልከላ ድጎማ በጀት ኣብ ሓፂር እዋን ክፍታሕና ብንቡር ኢኮኖሚያዊ ረኽቢ ክምለስን እንተዘይክኢሉ ትግራይ ነዚ ኩነታት ሰቂላ ከም ዘይትሪኦን ህፁፅ ስጉምቲ ንምውሳድ ከም እትግደድን ኣባል ፈጻሚት ህወሓት ዝኾነ ዶክተር ኣብርሃም ተኸስተ ጠንቂቖሎ እዚ ዝበለ ድማ ምስ ወይን
ጋዜጣ ኣብ ዝገበሮ ቃለ መሕተት እዩ ኣብ ሰዓት እዚ ኣብ ትግራይ ምንም ዓይነት ናይ በጀት ናይ ድጎማ ረኽብታት የለን እቲ ኣብ ትግራይ ዘሎ ሰራሕተኛ መንግስቲ ዝበሃሉን ክሳብ ሕዚ ደሞዙ ከይተኸፈሎ እዩ ዝናሰርሐ ዝርከብ ብነፃ ኣገልግሎት እናሃበ ዝርከብ ኣብ ትግራይ ድማ እቲ ክልከላ ናይ በጀት ናይ ድጎማ ስዒቡ ድማ ብዙሓት ዓይነት ሽግራት እናተኸሰቱ እዮም ዝርከቡ ህዝቢ ትግራይ ሕዚ እውን ኣብ ጥሜት ኣብ ሓሰረ መከራ ኣብ ሽግር እዩ ዘሎ እቲ ናይ ነዳዲ ኮነ እቲ ናይ ካልኦት ድጎማታት ኣገልግሎታት ካብ ፌደራል መንግስቲ ምንም ኣይረክብን ዘሎ ነዚ ስዒቡ ድማ ሕዚ ዶክተር አብርሃም ተከስተ ጠንከር ዝበለ መጠንቀቅታ አውፅኡ ዘሎ እዚ ነገር እዚ ክፍታሕ እንተዘይክኢሉ እቲ ናይ ኢኮኖሚያዊ ርክባትና ምስ ፌደራል መንግስቲ ክቅፅል እንተዘይክኢሉ ናብ ንቡር ክምለስ እንተዘይክኢሉ ንሕና ሱቕ ኢልና ንዕዘበሉ ነገር የለን ዝኾነ ስጉምቲ ክንወስድ ክንግደድ ኢና ኢሉ ጠንቂቑ ኣሎ እስኪ ተዘረቡ ሰሚዕና ንመለስ ትግራይ ምስ ማእኸል ዓዲ ዘራኽብዋ ዝነበሩ ኢኮኖሚያዊ ጉዳያት እውን ሙሉእ ዓፅዮም ኣለዉ በጢሶም ኣለዉ ከምዚ ኢልካ ምቕፃል ኣይከኣል መፍትሕታት ስለዘይብሉ ኣይኮነን መፍትሕታት ኣለዎ እዮም ብተራዳዲኻ ይፍታሕ ዶ ይኸውን ይቃለል ዶ ይኸውን ብዝብል እዩ እዚ ኩሉ ትዕግስቲ ተወሲዱ ዘሎ ደጊም ግን በቃ ናብ ዘይቕፅለሉ ደረጃ ተበፂሑ ስለ ዘሎ ትግራይ ፍልይ ዝበለ መፍትሒ ተናድየሉ ደረጃ በፂሓ ኣላ ክቡራት ተኸታተልቲ ሞ ከም ትሰምዑ ዘለኹም እዩ እቲ ኣባል ፈጻሚት ህወሓት ዝኾነ ዶክተር አብርሃም ተኸስተ ከምዚ ኢሉ ክገልጽ ዝኸኣለ እቲ ኣብ ትግራይ ተኻይዱ ዘሎ እቲ ናይ ክልከላ እዩ እቲ ዕፅዋን ክባን ሕዚ እውን ቀስ ብቐስ ናብ ህዝብና ናብ ዓድናን ይተኣታቶ ድሕሪ ምህላው እዩ ከም ዝፍለጥ ኩሎ እቲ ናይ ድጎማ ካብ ፌደራል ዝርከብ ዝነበረ በጀት ኣብ ሰዓት ጠጠው ኢሉ ዘለሉ ሰዓት ሱቕ ኢልና ክንርኢ ከም ዘይግባእናን እቲ ህዝቢ ድማ ብጥሜትን ብካልእ ሽግራትን ይሰቓ ከም ዘሎን ሕሉፍ ሓሊፉ ድማ እቲ ናይ ነዳዲ ድማ ሰማይ ዓሪጉሎ ዘሎ ሰዓት ሕዚ እውን እቲ ኩሉ ክልከላታት እዚ ናብ ንቡር ክምለስ እንተዘይክኢሉ ኣብ ትግራይ ወገን ሱቕ ኢልካ ዝረአየሉ ነገር ከም ዘይኮነ ስጉምቲ ድማ ኣብ ሓፂር ግዜ ክውሰድ ከም ዝኽእልን እዩ ጠንቂቑ ዘሎ እዚ ነገር እዚ ማዕረኽ እንደየናይ ክፍታሕ ይኽእል ኣብዚ በዚ ሕዚ ሰዓት ዘሎ ርክብ ናይ ህወሓትን ናይ ፌደራልን እንታይ ዓይነት ስጉምቲ እንታይ ዓይነት ውፅኢት ከምፅእ ይኽእል ዝብል ንቅድሚት እንሪኦ ጉዳይ ኮይኑ እንትኾነ ግን እቲ ከምዚ ዓይነት መጠንቀቕታታት ከምዚ ዓይነት ክልከላታት ድማ ሕዚ እውን ንኩሉ ነቲ ህዝቢ ዘይጠቅም ከም ዝኾነ እዩ እቲ ብዙሓት እናተናገሩ ዝርከቡ እንተኾነ ግን ኣብ ሰዓት እዚ ትግራይ ካብቲ ስጉምቲ ሓሊፋ خالي ناي سلام أمارات كتري خمس خونة تون كي تغاسي حلفا مالتي خبرات تغاتلتي نفتناي مجرشة حابريتانا حلفكم كلها إذا خمزيلون هلو دما بأمباسادرات حبرات أوروبا استمر جللوخ تعب مونغو فيدرال منكسن هو حتى استفترت زي مرددا نابغون تكيمر مش تراوزو خون الشمقلنا يكبروا لون كم زولون زاكيد كن اتشمقلنا من فرق كم ديفرين يوزبت هنا حبريتات زي ملاقيتو زلو نزي سعيبو دما اتي اب مونغو فيدرال هو حتى زلو مفتات ان قددي خيد كم زولون اتشمقلنا ون بأمباسادرات حبرات أوروبا نتمرحب بوزحت ساعتات يكيدو خم زلون زي الرقاقصني حبريتا خوين اللو مالتي خبرات تخاتلت خمز فلت ابز ساعتو زي ኣብ ክልቲኦም ሓይልታት ዘሎ ምፍጣጥ ኣና ኣብ ዝለዓለ ደረጃ ዝበፅሐሉ ዘሎ ሰዓት እንተኾነ ግን ብጉዳይ ኣምባሳደራት ናይ ሕብረት ኣውሮፓ ቢሉ ግን ሓደ ንእሽተይ ተስፋ እናተሰምዐ ዝርከብ ቶም ናይ ምዕራባውያን ሃገራት ነዚ ኣብዚ ምብራቕ ኣፍሪካ ዝምዕብል ዘሎ ፖለቲካዊ ክያዶታት ብትኹረት ይርእይዎ ከም ዘለዉ መመላኽቲ ክኸውን ዝኽእል ብሕብረት ኣውሮፓ ዝተመርሐ ልኡኽ ኣብ ትግራይን ኣብ ፌደራል መንግስቲ ተፈጢሩ ዘሎ ዘይመረደዳ ንዕኡ ንምፍታሕ ዕቱብ ዝኾነ ርክብ እናካየደ እዩ ዝርከብ ነዚ እውን ዓበይቲ ፃዕርታት እናካየደሎም እዩ ዝርከብ ናይ ስዒቡ እውን ብምሽጥር ክትሓዝ ዝተወሰነሉ ሓደ ናይ ሽምግልና ወይ ከዓ ናይ ኣደራደርቲ ኮሚቴ ተጣይሹ እቶም ኣምባሳደራት እናደራደሩን ከም ዝርከቡ እዩ ዝወፅ ዘሎ ሓበሬታ ዘመላኽት ዘሎ እንትኾነ ግን ክሳብ ሕዚ ምንም ዓይነት ኣይፍረይን ዘሎ ንቐፃሊ ግን እቶም ምዕራባውያን ንሳቶም ኣብዚ ኩነታት ኣብዚ ግዜ እዚ ኣብ ምብራቕ ኣፍሪካ ምንም ዓይነት ናይ ህውከትን ናይ ዕግርግር ነገራት ክሪኡ ብዘይምድለዮም ብዙሕ ምንቅስቃሳት እናካየዱ እዮም ዝርከቡ ኣብ ዝሓለፈ ልኡኾም ሰዲዶም ክዕዘቡ ፀኒሖም እዮም ሕዚ ድማ ናብ ኤርትራ ናብ ትግራይ ልኡኻቶም እናሰደዱ ናይ ምድርዳር ስራሕትታቶም እናካየዱ እዮም ዝርከቡ ነዚ ስዒቡ ድማ ኣብ ቀረባ ግዜ ፅቡቅ ዝኾነ ምዕባለታት ክረአ ይኸውን እዩ ዝብል ተስፋታት ኣብ ህዝቢ ሓዲሩ ኣሎ እዚ ኩሉ ተስፋ بسنة سرعة يمتص ديو أي متن زبل كلتنا نريو نجار كوني خبرات تخاتلتي أنت أنا جن لو ما عندنا نمدلو أبزازي ملخو إذا مدلو شير مقبار كي ترسعو سلام